فارسون فرعان كوينو زينا وفنونا نفلم لنا زخبركم تعزبتنا خميت وعلو نلوم غدام 4 طرقات رستلالوا هاغراون زينات حيز لكم قريبه زلهو ارسي ماسمرومي نمكتالكم بخبرنا عدمكم بقند نطبطات تفلم ኤርትራ ተንግዶ ዘባው ውድድር ኩዕሶ መርበብ ገማግም ባሕሪ ሎም በወቅዕ ተጀሚሮም ኣብዘባዶ በአሳስ 17 ሚሊዮን ናፋት ተጻጻው ፕሮጀክትታት ተዓሚሞም ሓርሶት ንዞባ ሽዕብ መንግስቲ ዝገበረሎም ደገፍ ፍረጻዕሮም ከሓፍሱ ከም ዘኽኣሎም ገሊጾም ኣብ ከተማ መቀድሾ ንኣልሸባብ ዘወግዝ ሰላማዊ ሰልፊ ተኻይዶም ፕሬዚደንት ትራምፕ ቅትለት ኢራናዊ ጀነራል ኩናት ንምክልኻል ከም ተወስደ ኣፍሊጦም መንግስቲ ኣውስትራልያ ልዕሊ 3000 ሰራዊት ኣብ መጥፋእ ባርዕ ክዋፈሩ ኣዚዞም زرزر زينا ኤርትራ ተንግዶን ክሳብ 7 ጥሪ ዝጸንሕን ዞባዊ ውድድር ኩዕሶ መርበብ ገማግም ባሕሪ ናይ ክልቲኡ ጾታ ሎሚ 4 ጥሪ ኣብ ሰዓታት ቅድሚ ቀትሪ ኣብ ከተማ ባጽዕ ገማግም ጎርጉስም በወግዒ ተኸፊቶም ኣብቲ ኣማሓዳር ዞባ ሰሜናዊ ቀይሕ ማሕሪ ብርጋደር ጀነራል ተኽለልብሱ ከምኡን ካልኦት ሰመዝን ኣዘዝቲ ሰራዊትን ዝተረኽበሉ መኽፈቲ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዑ ቃል ንተሳተፍቲ ሃገራትን ስፖርታውያንን ሰናይ ምንዮቱ ገሊጾም ኣብዚ ንኦሎምፒክ ቶኪዮ 2020 ዝካየድ ናይ ቀዳማይ እብረ መጻረይ ውድድር 5 ሃገራት ማለት ኤርትራ፣ ሱዳን፣ ሩዋንዳ፣ ግብጽን ደቡብ ሱዳንን ክሳተፋየን ብዘይካ ሃገራዊት ጋንታ ሱዳን ድማ ኩለን ተሳተፍቲ ሃገራት ብኽልቲኡ ጾታ ከም ዝወዳደራ ክፍለጥ ተኻይሉሎም ሃገራውያን ጋንታታት ሱዳን፣ ሩዋንዳን ግብጽን ድሮ ናብ ኤርትራ ከኣትዋን ከለዋ ሃገራዊት ጋንታ ደቡብ ሱዳን ድማ ሎሚ ክትኣቱ ትጽቢት ይግበር ሃገራዊት ጋንታ ግብጽ ትማሊ 3 ጥሪ ሃገራዊ ማዕርፎ ነፈርቲ ኣስመራ ኣብ ዝኣተወትሉ ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኤርትራ ከምኡን ፕሬዚደንት ኮንፌደሬሽን ኩዕሶ መርበብ ኣፍሪካ ዞና 5 ሩዋንዳዊ ሚስተር ጉስታፍ ንኩሪንዚዛ ተቀቢሎማ ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኤርትራ አቶ ሚካኤል ተኽለ ሚካኤል ኔሪና ብዛሃብ ሓበሬታ ሃገራዊት ጋንታ ኤርትራ ብዝውድድር ብኽልቲኡ ጾታ ከም ትሳተፍን እኹል ምድላዋት ከም ዝገበረትን ሓቢሮም ኮንፌደሬሽን ኩዕሶ መርበብ ኣፍሪካ ኣብ 7 ዞናት ተመቃቂሉ ውድድራቱ ከም ዘካይድ ይፍለጥ ኣብዞባ ደቡብ ኣብ 2019 በኣሳት 17 ሚሊዮን ናፋ ምህናጽን ምጽጋንን ትካላት ማሕበራዊ ኣገልግሎትን ምህናጽ ትሕተ ቅርጽ ሕርሻዊ ልምዓትን ዘጠቃልል ንጥፈታት ከም ተሰላሰለ ክፍሊ ህንጻዊ ልምዓት ገሊጾም ብኽልተ ጥሪ ኣብ ዝተኻየደ ገምጋም ዋና ዳይሬክተር ናይቲ ክፍሊ ኣቶ ገብሩ ሃይላ ኣብ ዘቕረቦ ጸብጻብ ኣብ ዓድታት ኩዶ ፈላሲ ገዛ ጎቦ ዓዲ ጉዕቦ ነዊሕ ዝባን ኣረጊት መኽረምን ዓዲ ብርሃምን ሓደስቲ ኣብያተ ትምህርትን ተወሰኽቲ ክፍልታትን ከም ተሃንጸ ብምሕባር ነበርቲ 31 ዓድታት ንዞባታት እምኒ ሓይሊ ድባርዋን ዓዲ ቀይሕን ድማ ናብ ዓድታቶም ዘእቱ 49 ኪሎሜትር መገብቲ ጽርግያታት ከም ዝሰርሑ ኣብሪሆም በሃገራውያን ኩባንያታት ዝዕመም ዓበይቲ ትሕተ ቅርጻዊ ፕሮጀክታቱን ከም ዘሎ ዝተቐሳኣቱ ገብሩ ኣብ 6 ዞባታት ንድፊ ርእሰ ውጥን ዓድታትን ሓውስ ከተማታትን ከም ተዳለወ ሓቢሮም ብዘይካዚ ኣብ ማይ ድማን ዓዲ ጎልጎልን ሓደስቲ ከተርታት ክስራሕ እንከሎ ኣብ ድባርዋ ድማ ሓድሽ ህንጻ መጸበይ ነብሲ ጾራት ከም ተሃንጸ ገሊጾም ኣማሓዳር ዞባ ደቡብ ኣቶ ሃብታፍ ተስፋጽን ኣብ ዘስምዑ ቃል ምርግጋጽ ተሳትፎኩም ኣብ ምዕዋት መደባት ልምዓት መሰረታዊ ስለ ዝኾነ ዝያዳ ክድንፍዕ ብምዝኽኻር ዝተሰርሐ ትሕተ ቅርጽ ብፍላይ ድማ ጽርግያ ክንክንን ጽገናን ክግበረሉ ጸዊዖም ሓረስቶት ንዞባ ሽዕብ ኣቀዲሞም ኣብ ግራውቶም ብዝገበርዎ ቅድመ ምድላዋት በሓፈሻ መንግስቲ ብዝገበረሎም ደገፍ ማሽነርታት ድማ ብፍላይ ተሓጊዞም ዝዘርዎ ኣካል ኣብ ዘተኣምን ደረጃ ከም ዝበጽሐ ሓቢሮም ንጸብጻብ ወኪል ኤሪና መሓር በላይ ፉርትን ዓንዶም ሓረስቶት ዋዲ ላባን ንዞባ ሽዕብ ሩባታት ናብ ግራውቶም ንምእላይ መንግስቲ ዝገበረሎም ደገፍ ፍረጻዕሮም ክሓፍሱ ከም ዘኽኣሎም ገሊጾም እቶም ሓረስቶት ምስ ኤሪና ኣብ ዝገበርዎ ቃለ መሕተት ብዝነበረ ህጡር ክራማት ከበሳን ባሕርን ብሩባታት ማይ ኡለ ላባ ግርግር ማይ ኣዋልድን ገርሲለን ዝወረደ ወሓይዝ መንግስቲ ብዝገበረሎም ሓገዝ ማሽነሪ ናብ ሕርሻታቶም ብግቡእ ስለዝተኣልየ ዝዘርእዎ ኣካል ኣብ ዘተኣማምን ደረጃ ከም ዝበጽሐ ሓቢሮም ዝሓለፈ ዓመት ኣብ ከበሳ ብዝነበረ ሕጽረት ዝናብ ዝኣክል ውሕድ ብዘይምውራዱ እቲ ዝወረደ ድማ ብሰንኪ ምስባር ዓግማትን ሕጽረት ማሽነሪታትን ብግቡእ ስለዘይተኣልየ ከምቲ ዝድለ እቶት ከም ዘይረኸቡ ዝገለጹ እቶም ሓረስቶት ሎሚ ዓመት ግና ኣቐዲሞም ግቡእ ምድላዋት ስለዝገበሩን ክሳብ መወዳእታ ዘራእቶም ስለዝተኸታተሉን ዝሓሸ ምህርቲ ኣብ
ዝሓፍስሉ ደረጃ በፂሖም ከም ዘለዉ አብሪሆም ድሮ ቀዳማይ እቶቶም ኣብ ምሕፋስ ከም ዝርከቡ እቲ ካልኣይ ምህርቱ እውን ተስፉ ምዃኑ ዝሓበሩ እቶም ሓረስቶት ምስ ምሕያል ክራማት ባልዓት ተቐላቂሎም እኳ እንተነበሩ ዘውረድዎ ጉድኣት ከምዘየለ ብምግላጽ ሚኒስትሪ ሕርሻ ኣብ ጎድኖም ኮይኑ ተርእዮ ኣንበጣ ንምግታእ ንዘካየዶ ዘሎ ጻዕሪ ሞጊሶም ኣብ ንኡስ ዞባ ሽዕብ ሎም ዓመት ብርባታት ላባን ላብካን ዝሰቲ 15,000 ሄክታር መሸላ 250 ሄክታር ብልቱግ 280 ሄክታር ዕፉን 12 ሄክታር ድማ ኣሕምልቲ ለምዕ ከም ዘሎን ኣብ ጽቡቕ ደረጃ ከም ዝርከብን እቲ ዝረኸብናዮ ሓበሬታ የረድእ መንስያ ሰራሕተኛታት ከተማ ባሮንቱ ኣብ ዞባታት ማእከልን ደቡብን ዝሰላሰል ዘሎ ልምዓታዊ መደባት በኣካል ንምዕዛብ ናይ ክልተ መዓልታት ዑደት ኣካይዶም ወኪል ኤሪና ኢብራሂም ዓሊን ዘዳለወ ጸብጻብ ኣዜብ ብርሃነ ኣብ ከተማ ባሮንቱ ዝነጥፉ ተስዓ መንእሰያ ሰራሕተኛታት ዲጋታት ምስላምን ጠቐራን ኣብ ከባቢ ዝሰላሰል ዘሎ ሕርሻዊ ልምዓት ብሓፈሻ ምርባሕ ጥሪት ድማ ብፍላይ ከምኡውን ፕሮጀክት ፀሓይ ውፅዓት ኮሌጅ ስነ ፍልጠት ማይ ነፍሕን ዘጠቓልል ዑደት ብ28-29 ተሓሳስ ኣካይዶም ሓለፈ ሃማቲ ኣብ ንኡስ ዞባ ባሮንቱ መንእሰይ ዓብድልዋሃብ ሱሌማን ኣብ ዝሃቦ ሓበሬታ ቀንዲ ዕላማ ናይቲ መደብ መንእሰያት ካብ ዝነብሩሉ ከባቢ ውፅእ ኢሎም ንዝሰላሰል ዘሎ ልምዓታዊ መደባትን ገስጋሱን ብምዕዛብ ተርኦም ክግንዘቡን ውዳቤ ታቶም ከሕይሉን ከም ዝኾነ ብምጥቃስ ነቲ ዑደት ኣብ ምስላጥ ኣበርክቶን ዝገብሩ ኣካላት መንግስቲ ምስጋና ኣቕሪቡ ዑደተኛታት ኣብ ዝሃብዎ ሓበሬታ ንኣገዳስነት ናይቲ ዑደት ብምጥቃስ ብኽኢላታት ዝተዋህቦም መብርሂ ኣፍልጦኦም ኣብ ምስፋሕ ዓብ ኣስተዋጽኦ ከም ዝነበሮ ብምሕባር በብኸባቢኡ ተመሳሳሊ ዑደት ክውደብ ውፅኢታውነቱ ሩኡይ ምዃኑ ገሊጾም ኣብቲ ኣጋጣሚ ኣቦ ወንበር ሃማቲ ኣቶ ሳልሕ ኣሕመዲን ተሳተፍቲ ናይቲ ዑደት ብዛዕባ ህሉ ኩነታት ሃገርን ሰራሒ ዘሎ ዕድላትን ኣብ ዘካየዶ ሰሚናር መንእሰያት ዓቕሞም ማዕቢሎም ኣብ ኩሎም ልምዓታዊ መደባት ብንጥፈት ክዋስኡ መድረኽ ዝጠልቦ ከም ዝኾነ ገሊጹ ጨንፈርሃ ማተ ዞባ ጋሽባርካ ውዳቤታቱ ብምሕያል ዝተወጠኑ መደባት ምትግባር ብዝለዓለ ከም ዝነጥፍ ብ31 ተሓሳስ ኣብ ከተማ ባሮንቱ ኣብ ዘቃንዑ ኣኼባ ገሊጾም ኣብቲ ገምጋማዊ ኣኼባ ኣብ ገስጋስ ትግባር መደባት 2019 ዝነበሩ ብልጫታትን ድኽመታትን ብሰፊሑ ተዘሪብሎም ምሕያል ውዳቤ መንስያት ኣብ ምዕዋት ዝውጠኑ ልምዓታዊ መደባት መሰረታዊ ስለ ዝኾነ ቀዳምነት ተዋሂቦ ይስራሓሉ ከም ዘሎ ዝጠቐሰ ሓላፊ ውዳቤን ፖለቲካን ናይቲ ጨንፈር ኣቶ ማሪቆስ ግርማጭን መንስያት ተራሒም ዘለዎ ዕድላት ብግቡእ ተጠቒሞም ነብሶምን ከባቢኦምን ንምምዕባል ኣበርቲዖም ክሰርሑ ተሓሳሲቦም ሓላፊ ፕሮጀክታት መንሰይ ዳንኤል አብርሃብ ዘቕረቦ ጸብጻብ ምስ መሻርክቲ ብምውሃድ ሞያዊ ስልጠናታት ከም ዝተዋሃቡ መንስያት ሰሪሖም ቁጠባዊ ዓቕሞም ዘዕብይሉ ባይታን ምፍጣር ድማ ናይ ልቓሕ መደባት ከም ተተግበሩ ብምጥቃስ ብዝሓሸ ኣወዳድባ ከም ዝስራሓሉ አብሪሆም ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽባርካ አቶ ፍራንኮ ኩባባ ዝሃቦ ቃል ምሕያል ውዳቤታት መንስያት መሰረት ሓያል ሃገር ምዃኑ ብምጥቃስ ኣብዚ መዳይ ዝን 2020 ዝተወጠኑ መደባት ንምዕዋት ምምሕዳር ዞባ ምስ ኩሎም መሻርክቱ ብዕቱብ ከም ዝሰርሕሉ አረጋግጾም ቀጽል ዘቕረበ ሃገራዊ ዜና ይዝኸበርኩም ተዓዘብትና ንምክታልኩም ደጊመ ብኽብሪ ዕድም ኣብ ከተማ መቃድሾ ነተዘሓለፈ ቀዳም 30 ተሓሳስ ዝተኻየደን ህይወት ልዕሊ 9 ሰባት ዝቐዘፈን ሽበራዊ መጥቃዕቲ ዝቃወም ሰላማዊ ሰልፊ ብኽልተ ጥሪ ተኻይዶም ሰልፈኛታት ህዝቢ ሶማል ሓድነቱን ሰላሙን ንምዝራግ ንዝህቅኑ ብሓባር ክቃለሶም ዝጽውዕ ጭርሖታት ከም ዘቃልሑ ተጋሊጾም ሙሉእ ሓላፍነት ናይቲ መጥቃዕቲ ዝወሰደ አልሸባብ ኣብ ዘውፅኦ መግለጺ እቲ መጥቃዕቲ ኣብ ህንጸት ጽርግያ ንዝተዋፈሩ ቱርካውያን ዕላማ ዝገበረ ምንባሩ ብምሕባር ኣብ በርጌስ ሶማላውያን ዝወረደ ጉድኣት ይቕሬታ ሓቲቶም ኣብ ወርሒ ጥቅምቲ 2017 በቲ ሽበራዊ ሓይሊ ድሕሪ ዝተኻየደን ህይወት ልዕሊ 500 ነበርቲ መቃድሾ ዝቐዘፈን ሽበራዊ መጥቃዕቲ ቦምባውን ተመሳሳሊ ሰላማዊ ሰልፊ ተኻይዱ ምንባሩ ይዝከር አልሸባብ ንመንግስታዊ ማሕበርን ኣብቲ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪካን ዝዓለመ መጥቃዕትታት ብተደጋጋሚ ከካይድ ምጽንሑ ዝሕብሩ ጸብጻባት ቀንዲ ግዳያት ናይቲ መጥቃዕትታት ግን በርጌስ ምዃኖም ይጠቕሶም ብኻልእ ወገን ምስ ሶማል ኣብ ዘዳውብ ዞባ ላሙ ናይ ኬንያ ኣብ ልዕሊ ትጓዓዝ ዝነበረት ኣውቶቡስ ዛጊት መንነቶም ዘይተነጸረ ዕጡቃት ብዘካይድዎ መጥቃዕቲ ብውሕዱ 3 ሰባት ከም ዝተቐትሉ ይጋዋሓሎም ሓይልታት ጸጥታ ነቲ መጥቃዕትን ዘካይዱን ምህዳን ተዋፊሮም ምህላዎም ዝሓበሩ ሰመዝ ምምሕዳር እቲ ዞባ ኣብ ዝሓለፈ እዋናት ተመሳሳሊ መጥቃዕትታት ብዘካይዱ ሽበራዊ ሓይሊ አልሸባብ ናይ ሶማል ዝተሃንደሰ ምዃኖም ዝገልጹ ዘለዉ እቲ ኣውቶቡስ ካብ ከተማ ሞምባሳ ከም ዝነቐለት ዞባ ላሙ ኣብ ዝበጽሓትሉ ድማ እቲ መጥቃዕቲ ከም ዝተፈጸመዮም ናይ ዓይኒ መስኻኽር ዝሕብሮም ሓይልታት ጸጥታ ኬንያ አልሸባብ ኣብ ዝቕንያት ሓድሽ ዓመትን ልደት ፈረንጅን ሽበራዊ መጥቃዕቲ ክፍጽም ከም ዝኽእል ዝእምት ጸጥታዊ ጸብጻባት ድሕሪ ምርካቦም ልዑል ጸጥታዊ ንጥፈታት ከካይዱ ምጽንሖም ይግለጽ
أمريكا بخلت ترين عزاز حلوة صورة إيران زخونة جنرال قاسم سليماني بمقتلة أما وكلتين هاجر زلو بوليتيكاون وتهدرون متفنان حدش مدرخ كم زحزاب زقلت زلو بريزيدنت أمريكا دونالد ترامب اتبوساني وزتوزد سقمتي نهاجرو كاب كينات مدحن نمبر حدش كينات نمولع كم زي توزد أفليتون شام تولد زدالو زينا وتصبصب يسعب بريزيدنت ترامب بمجلسيو اتيك عند هندسي وتهدراو من قصاصات إيران أبزوا مأكلاي مبرق زنبر الجنرال أبلعلي أمريكان دبلوماسياتن ربحاتات أمريكان متقعتن مفتسام يسرح من بارو بمجلات أبلعلي بستوس دسقمتي كسعب زخيل زنبر هاسيا كم التوجد حابيرم انت خونا قن منقست إيران بسلسة الرياب زوج أو مجلسي أبلعلي أبك قتلت وتهدراو أزازي إيد زلوم زين حسي ملسا قبري كم زوهاب أتنكي غلوم بزد ما خلتين هاجرات بغليل كفتح بزي كئل وتهدروا رسمي كياتوا سقات هالهم بز سقا حيال هاجرات كرتيو مغنات كابئتو ساخ تختاخ سقمتي كحية بوز سقوع مجلسات أو تسين اللوام بزي كازي دحرت أمريكا زوسرتو سقمتي قرب ندادي عالم بآلوتا كيتسولو بستفتر سقات أبواغا ندادي كابتسبيت وزعي لعل وسخ كم التمزقبت حابيرم بمتقعتي أمريكا استقتل جنرال قاسم سليماني كابش عنش عتم 9 شمونتنات حزونة ببرقيدة القدس فلات وفلات حيلتات إيران كمرح السنحن بهزب المنقستن إيران لعل تقبال نزنبرون أزاز مخانو يحبر من محدار بريزيدنت دونالد ترامب نحلوا صور إيران بحفشة برقيدة القدس دما بفلاي زحالف عمتها بمزقب شبراين كم زسفرو يذكر بخلت الرياب زبا معراباوي دارفور السودان بزقات محادقة مودا وتهدراويت نيتعنت نفاريت بوحدو 10 سبات كم زماتو نمجلس مينستر مكلخال تهاجر بمتقاس معكنا زينة أقلحين تا أنتونوف 10 زعينتا نفاريت كاب معرفة نفرتي كتما الجنينة مسنا غلط دحر 5 دقائق زاقيت تنقو بزي تفلت مغنيات ودقا كم التحمششت حيل اير السودان أفليت اللام قديات تحادقة 3 ديانو 4 هتسانات زركبهم 8 سيفل جياشون 7 أبالات تانفاريتين يوم تانفاريت أبتي مسجاد زداوب كبابيتات نزتلع على قبيلة وقجت نمعرف نزتوافر سراوي تهاجر زخون عزقن سنكن أبي ممل لاس توافيرا مصنحا يقلت من السودان نتياب زحلف سوم نزتولع قبيلة وقجت نمعرف توسقتي أهدوتا سراويت نابزوبا معرف دافور كم زوافرة مقلات وزحبرو تصابات حايلو مراحتن وتهدراوين عززتن ون نابتو زوبا بمبتح مسوكلت هزبيت عرتات يكايدو مهلوم يفلت بس قجت بوحدو 24 سبات كم التقتلو تصابات يحبرون منقسة أستراليا نتيكاب قطر وصاي بمخان كبيد عنوة زور الزلو حدقا بارع مرور نمتفا لعلي 3 شح أبالا سراويت كوافرو تأزازا محلاليفهم قدما مينيستر سكوت موريسون بسلسة الرياب زهبو غازيتا ومقلتي اتكوافر توسينو زلو سراويت نتبارع نمقود صراب زكايد زلو سراحتن بقالوتا تتسليم نزركبو زيقاتات عم محقازن كم زنتف حابيرون مينيستر مكلخال ليندا رينولدس دما سراويتا مكلخال بارحة وكساتف اب تاريخ تهاجر نفلما مخان بمتقاس نتباريا وحدقا اب قطر نموعال بملعقمم كم سرحو أرقاقيتام لومي اب يغريتا لومي اب سفيح كفال تهاجر بحفشة دوبا مبرا دما بفلاي لعلي 4 ديجري سنتيغريد برتع مقزع عبر لكنات اير تخصيتو 5 وعل زتقصو موياويان نتبارع كغاردو 5 خل اميتو مالهم بتي كاب زحلف ورح مسكرن اب سفيح كفال تهاجر تخصيتو زلو بارع مرور زسعبو حدقاتات 23 سبات كموتن كلو حيالو دهايم طفيو كم زلو يفلت لعل 1500 ابايتن سفيح چاكاتاتن دما بتبارع كم اتهامخه يقلت بسنك تبارع كفل هاجر نيو ساوث ويلسن فيكتوريان هصنا ايوان حدقا دنقاقه اويجن اللوام ካብ ንጡፋት እሳተ ጎመራዊ እንባታት ክፍለ ሀገር አላስካ ናይ አሜሪካ ዝኾነ እንባ ሽሻልዲን ከቢድ ዕቅታት ክንዶሮናን በመጥፎ በትክክል አየር ዝካየድ በረራታት ከምተቋረጸ ተቃሊሖም ካብ ሳተላይት ዝተወሰደ ስእሊ ከም ዘመልክቶ እቲ አስታት 2870 ሜትሮ በረኻ ዘለዎ እሳተ ጎመራዊ እንባ ዝተህቦ ከቢድ ዕቅታት እኪ አስታት 120 ኪሎ ሜትር ንሸነኽ ደቡባ ምብራቅ ገጹ ከም ተዘርግሐን ጥዕናው ጸገማት ከየስዕብ ተሰጊኡ ምህላውን ተሓቢሮም ዛጊት ኣብ ህይወት ሰብ ዝወረደ ጉዳት ከም ዘየለ ኳን ተገልጸ በዚ ዘለዎን ተቐፂሉ ግን زبال كسعب كم زخلي قلت علام اتنباع بعضي حاصيروان كبيد نوتكي كسعب كم زخلي زحبر زلام نيمو داتا زينام
أبز حلف علتات نيور حترية معرباوي نروي بجمجم 25 ديجري سنتيغريد مقط بمزجابو إتاور حياب تاريخ تهاجر زمقط كتكون كم تخل تعميتهم إذا كفال نروي كم حجون زل على متن مقط تمزجب المخانو زحبرو أهادوسات مكتال ميترولوجي زلوا مع متمزجيب زلوا أبها جراد سكاندينافياون كبر وصل نيور حتر زحز مخانو جليتهم إذا وقتي أب نروين كالوت هاجراد سكاندينافيان ببرتع برد ورج إنزل الوقت بمخانو إذا زر زلوا مقنات أير أقلبو سحب اللهم نرويجا عندما بت مقدز عبر لكنات أير قصناتو كانت زي كانوا أبقولنا هتوتيم تنبلات حدش عمتن بعلدتن كم محلفقنا أي تعبتون أبز حلف ورحة الرخل تشين 19 أبكتما سان دولارزا زل على مقطب هاي الاستمزجبة 19 نتبع 4 سنتيغريد دينيرم تنقلنا يستخصيتو زلمو قناتات أير أبسن سلساوي آخران ساعة بزفتر وعي نفاذ السعبك خون كم زخاليم كيلاتات زمتون نسعى استرال وزينا مثلا لو أبتزاز ملوز خبركم تعزبتنا كسافة عن بمكتالكم منا مسنكم مزتركم مدبات إير تي في أحدكم بوغني بروح معلتي